سلام تخاتلتي ماكي ميديا نلما عنتي حصر زبالة مساتي ممهر زانتا حيزالكم قريب اللخو سناي مكتتال مسبع البيت يتفالدقو أبصر حلو كافي مسا ساريت كوينة الناس راح كويون نسوون نايت كافي عاملين تخون أبصو من تناقص خلتا جزا يمت زنيرون قاس بقاس تفالدنا مو እናተራኸብና ምዝርራብ ጀመርና ሓዳር ከም ዝነበሮን ካብ ሓዳሩ ክልተ ቆልዑት ከም ዘለዎ ሕዚ ግና ምስ በዓልቲ ቤቱ ብዘይ ምስምዕማዕ ከም ዝተፋትሐ ተዛረበኒ ምስታ በዓልቲ ቤቱ ብዘይ ምስምዕማዕ ከም ተፋትሐ እቲ ዝነበሮ ሓፍቲ ኣብ ምምቃል እቲ ቅርሺ ብምብትታኑ ተተናደደ ዋላ ካብ ምንም ንላዕሊ ግና ንደቁ ንኸይረኽቦም ፃዕሪ ከም ትገብር ስለናቱ ሕማቕ ነገራት ከም ትዛረቦም ጥርጣረ ከም ዘለዎ እንትዛረበኒ ሓዚነሉ መጀመርታውን ንበይኑ ሻሂና ሰተየ እንትትክዝ እንትሪኦ ልበይ ይትንከፍ ነይሩ ዝተፈላለዩ ናይ ንግዲ ስራሕ ናሰርሐ ቅርሺ ተረኸበ ዋላ ፈፂሙ ተሓጓስ ከም ዘይብሉ ይዛረበኒ ብድሕሪ ዝመዓልቲ ቅርርብና እናጠንከረ መፀ ኣብ ህይወቱ ተፈጠረ ነገር ኩሉ ዝዛረበኒ ንዓይ ጥራዩ ግዘ ሂበ ስለ ዝሰምዖ ይመስለኒ ንዓይ ዓብዪ ክብሪ ክህልዎ ጀመረ ንኡ ጽቡቕ ስምዒት ሓደረኒ ሓደ መዓልቲ ከምቲ ተለመደ ምስ ተራኸብና ከም ዘፍቅረንን ክምርዖኒ ከም ዝደልን ተዛረበኒ ብማእኸልና ንዕድመ ፍልሊ ተሃለወ ዋላ ካብኡ ንላዕሊ ግና ልቡ በሊፁ ተረኣየኒ እሞ ኣነ እውን ፈትየዮ ብድሕሪኡ ቅልል ብዝበለ ፕሮግራም ተመርዓና ናይ ካፌ ስርሐይ ገዲፈ ምስኡ ብሓደ ምንባር ጀሚረ ናይ ለስላሳ መስተታት መከፋፈሊ ኣብ ክልተ ቦታ ከፈትና እሞ ኣነ ኣብቲ ሓደ መከፋፈሊ ስራሕ ቦታ ክሰርሕ ጀሚረ ናይ በዓል ቤተይ ናይ ቀደም በዓልቲ ቤቱ ምሳይ ከም ዝተመርዐወ ምስ ሰምዐት ናብ ስራሕ እናመፀት ሰላም ከለአትኒ ሓደ ግዘ ንደቀይ መዕበይ ተዋሃበኒ ቅርሺ እኹል ኣይኮነን ትብል ካልእ ግዘ ድማ ደቀይ ቤት ትምህርቲ ክቕይሮ ኣለዎም እናበለት እናመፀት ትርብሸኒ ይኹን ዳ እምበር ክፈላለዩ ተለው ማዓረዮም ተማቂሎም ነይሮም ድሕረዚ ናይ በዓል ቤተይ ናይ ቀደም ኣፍቃሪቱ ጓል 8 ዓመትን ናይ 15 ዓመት ወዲ ቆልዓን ሂዛ መፅያ ውሰደለይ ኣነ ናይ ምዕባይ ዓቕሚ የብለይን ክትብል ተዛረበቶ በዓል ቤተይ ንደቁ ዝኸውን ቅርሺ በብወርሒ ልእኸላ እኳ ተነበረ ውሰደለይ እንትትብሎ ግና ናይ ደቁ ናፍቆት ስለ ዝነበሮን በቲ ባህሪኣ ብስነ ስርዓት ዘይክተዕብዮም ትኽእል እያ ብዝብል ሓሳብ ብተሓጓስ እዩ ተቐቢልዋ ኣብቲ ሰዓት ኣነ ናይ 7 ወርሒ ጥንስተ ነይረ ንደቁ ብጣዕሚ ከም ዝፎቶም ስለ ዝተዛረበኒ ብናቶም ዕድመ ዘሎ ቆልዓ ምዕባይ ከቢድ ኮይኑ ተተረአየኒ ዋላ እቶም ቆልዑት ግን ካብ ኣዲኦም ብዝተፈለየ ጽቡቕ ባህሪ ስለ ዘለዎም ኣብ ሓፂር ግዘ ተላሚድና ንጓለይ ድሕሪ ሙላደይ ንቶም ቆልዑት ክበሃል ኣነ ኣብ ዝሰርሐሉ መከፋፈሊ ካሊእ ሰብ ተቆፀረ እሞ ኣነ ኣብ ገዛ ምውዓል ጀሚረ ናብራና ኣብ ሓፂር ግዘ ተመሓየሸ ኣነ ኣብቲ መከፋፈሊ ብዙሕ ስለ ዘይጸናሕኩ ዘለኒ ፍልጠት ንእሽተን ነይሩ ኣብ ውሽጢ 2 ዓመት ሓደ ናይ ንግዲ መኪና ገዛእና ብሓደና ነበርና 7 ዓመታት ተቆፀረ ናቱ ቆልዑት እታ ጓል 15 እቲ ወዲ 22 መሊኦም ከመዲኦም ይርኢኒ ኣነ እውን ከም ዝወለድክዎም ይስምዐኒ በዓል ገዛይ ብናብራና ምምሕያሽ ሕጉስ ክኾንና ተገብኦ ካብ ግዘ ናብ ግዘ ናብ ሓሳብ እንትኣቱን እንትጭነቕን ከስተውዕሎ ጀሚረ ድሕርዚ ዘይብሉ ኣመል መስተ ክጣዓዓም ጀመረ ካብ ሎሚ ጽባሕ እዚ ሕማቕ ነገር ክሓድጎዩ እናበልኩ ንሱ ግና ብምስታይን ብምስካርን ጸንዐ ክንበኣስ ጀመርና ንግሆ ቁርሲ ምጽጋቦም ተይረጋገፀ ንትምህርቲ ዘይሰዶም ነበረ ደቁ ምሸት ሰትዩ እንትመጽእ ክጸርፎም ጀመረ ብርግጽ እቲ ጸርፊ ንዓይ እውን ኣይቀረየለይን መስተ ንኸይሰቲ መኺረ ኣምኪረዮ ግና ለውጥ የለን ወይ ዝሰትቶ ኮይኑ መኪና ንኸይገንሕ ለሚነዮ ንሱ ግና ሕዚ እውን ክሰምዐኒ ይከኣለን ሓደ መዓልቲ
كم زفرحخዎ ساتي مكينة انتكنح تقلبيتو هيوتو حلفة زقبروج أنا غني أتي قبل علي زعرف حلافنت أبي حيلي زت أيق نبرة أزمادي نبعل بيتي دقو الجامم هبيوم بسلام نخنف فلالة مخاروني أنا جنا ولا قاين ولدو منبر أعبي يومية إلى مسز مادي تبعيسا نبعل بيتي دقو لبهم بحزن تسبرة بز مخنيات تمرتهم كي دخميلة كفبيلة تماخرنا ولا قابوهم تزيحلوه أنا ديوخم كوينة كقتصلية سلازي بزحزي كما يبيلنا نتحاقاقزنا كنبر كمزلنا كنحسبلنا كبل أما خير يوم مخنياتو أبوخم زدلي بحادة مخانايو سلازي بحادة خنقتصلينا مسبالكوهم كلتي أم تحقيسهم حاقفني ناتي نايشو عامت قوالين كلتي أم نايبع البيتي دقون بحادة تأخاخينا من باركات سألنا اتوم قلعت معبين اتنقدي مقتصالن عبيت انكارا 5 دقيق فليطة نقوقو نبعلي الزجاجي يخون دعنبر جنا كاب حزني تيتتصنعنعخو بعل ገዛይ ተለቅሑ ኢሎም 1.3 ሚልዮን ቅርሺ ዕዳ ሒዙለይ መጸ ሓቂ ዘረባ ብጣዕሚ ፈሪሐ ካብ ባንክ ዝነበረ ቅርሺ ውጪ መኽፋሊ ስለ ዘይተርፈኒ ከፊለዮ ክልቲኡ እንዳለስላሳ መከፋፈሊ منقساقس قرشي تسعانمو كلتي مكفافلي تعاصوا نسو زشفرا ناي غزا مكينان نايتي ناي نقد مكينان طرح ترفا دحرزي كالوت سباتون ناي بعل بيت كي لقاح إلوم ناي بعل بيتي فيرمان شو من زلو ورقت حيزوم لي ماتو اتا ناي نقد مكينا تشيتو تعدا تخفلا حانتا ناي غزا مكينا طرح ترفت صباح دما تعينت عداي مزاني نابلكو كفرح جميرة أبت صومون ناي بعل بيتي ناي قدم بعلت بيتو ناتو موت قروب تيحزنا كساب غزانا مزات نتحفتي نابي كم زأتخيو تزاربيخي نكيزي اقنا ندكي ناي بوم حفتي أكافل يوم كتبل مأتون موتسئن أسأنتني نتوم قلعوت سلازناقر تايتبلو خبل تايق أيوم نحنا مساخينا كنبر ندالي أبت جزا جدو مسبخم كنو إلى انديا زباررتنا كبلو تزاربوني قبلكم الشي يخون إلى سقبلكم نايبع البيتي قلعوت فلاي تاوال بزي كأنا دق أسايو وسدان نيرو ولا قوات ودي حدا جزا أطفئو انت خريلو يغريتا يطيق النمبر كان علوون أيرئين نيرو أديهم كابت مرتين تملسو عمان قد تزبيع ቅርሾም ተቀቢሎም ካብ ገዛ ንኽወጹ ከም ትመኽሮም ባዕሎም ይዛረቡኒ ኣዴኹም ኣይትርከቡ ኣይበሃል ነገር ጫኒቑኒ ቀስ ብቐስ ከም ተእምኖም ንኹሉ ሰብ ግልጽ እዩ ምኽንያቱ ቆልዑት ስለ ዝኾኑ ድሕርዚ ከምቲ ዝፈራሕኽዎ ናይቶም ቆልዑት ባህሪ ናተቐያየረ መጸ ብፍላይ ትወዲ እናምሸየ ምእታው ጀመረ ንምንታይ ተምሺ እንትብሎ ኣይምልሰለይን ሕልፍ ሓሊፍዎስ كنعقان نجمرة حدا معلت نكو كلتيهم قرصين بلعن إلهم نتمرت خادو مشات مسماتو نزرارة بينايلة نابن دابيت ساب كيدا كابو نجازات ماليسا كابيت تمرتي أبزم الله سولو ساعات انت تسبيهم ترافو اتساعات إنا مشي خدا حندبت لما دقس خفلو من تعاتو من ما حيلن أنا كاتري أبزينا بر كل ساعات أقحتهم حيزهم كيدهم كابز مزأن مزز نلعلي اتوم قلعوت بمسعاني لبيت سبرا بحدا جزا تجازا تروحو خانا مستقبل شعات عامت قوالي نبيني تاريفا تحرس هالاستمعالتي نتوم قلعوت سقبوهم نيبوهم حفتي نخما قلم نبيت فرد تأزاز مزألي أنا وين كان مجمرتو كمولادن ولادن بحدا خنبرنبر مع زي ما قلني لا اتناي جزا مكينة تشيتو أب بانك زلو 500 شح قرشي كم زقبأنا تماقلنا تجزا جزا خرايو زبزحهم قرشي دحر مقبالهم عديهم بنيدك أو كاليت كوينا زحابة اتو عق حلو
እዚ ጥራሕ ክኸውን ኣይኽእልን ክትብል ተኸራኸረት። ኣነ እውን ጠበቓ ጠጠው ኣቢለ ተኸራኺረ እያ። ብሕሶት እናመስከረት ናብ ቤት ፍርዲ ክመላለስ ገበረትኒ። እቲ ወዲ ቆልዓ ብኢደይ እናኾለሰ ከምዘይዓበየ እናተኸተለኒ ከፈራርሐኒ ጀመረ። ሕልፍ ሓሊፍዎስ ሓደ መዓልቲ ክወቕዐኒ ሰብ ገልገሎ። ኣነ እውን ንሕገ ምልኪተ ግና ፀዊዖም ካብ ምጥንቃቕ ወፃኢ ዝገበሩለይ ነገር ኣይነበረን። ብዝረኸበን ኣጋጣሚ ኩሉ ተዘይቀተልክዋ ይብል። እቲ ቆልዓ ገና ወዲ 22 ዓመት እዩ። ዝገብሮ ዘሎ ባዕሉ እናሓሰበ ይገብሮ ከምዘየለ ይፈልጥ እየ። ናይ ወላዲቱ ምኽሪ ከም ዘለዎ ግልጽ እዩ። ተኾነ ዋላ ተጨኒቐ ካብ ቤተሰበይ ዋላ ሓደ ናብዚ ባእሲ ከኣቶ ይደልን። ምኽንያቱ እቲ ባእሲ ከዓቢ ስለ ዘይደሊ ዘለኒ ቅርሺ ብበዓል ሞያ ኦዲት ክግበር ትእዛዝ ተዋሃበ። ኩሉ ነገር ተጻሪዩ ምንም ተሓበአ ቅርሺ ይኹን ንብረት ከምዘየለ ተረጋገጸ። ናይ በዓል ቤተይ ናይ ቀደም በዓል ቤቱ ምስ ደቃ ኮይና መእተዊ መውፅኢ ኣስኣለትኒ። እንታይ ከም ዝገብር ጨኒቑነሎ። በጃኹም ሓሳብ ርእቶኹም ኣብ ናይ ኮመንት መጽሓፍ ቦታ ግደፉለይ።